سلام كبرات تخاتلتي خمي تغنيو زي هارموني ميديا اب هارموني ميديا زفنو زينا مصيحتيو ابناي لو ما انت زينا مصيحتنا ون كم لمود كل ترستحيزلكم نابخم قريب لهو تقدم يا رستي بزعبه اب ميغراهونس فركت لو ما انت على تمالي على 15 زوص خوينو اسغا بزعباتي اب 1 اكتوبر زتكبر حدش حجز ملكت كوينو تخالا استخاني ويلكم ميغراهونس فركت كي وصانا مس ميغراهونس فركت بزتاساسر غداي تي زحلف مدبنا قريبنا يزنبرنا حدا خبابي 100 زخون ناي المصنح بوتا نتوم ويكا بيت معسرتي لعد محج قليتنا ينبرنا او صنيحهم نخصقوغو سبات دحزلو بوتا زملكتن اتوم او نمقطار امايت سبات قوصرو ام مسرح سلازلو اغرا منقدنا توم ابو سرح زخولو سبات نحد حربايتا كنترول تغيرو كاب زخونه جبن نصا مخانومن ابناي بوليس ريجستر زي مهلاوم زملكت كقربي ስለዚህ خلتي يرسنا لما عندي ابناي بوليس كوني كان مناو متاونا كن كمتي بتداغاغا من بلو زلنا اتي حدغاتات اب كبابينا እንዳበዝሐ ይخيدن ብዙحات من سيات اب زي عدميهم زغزفوا زلون اب زحلف سمون اب زبستوكهولم زغاطمه بحفشا ناي 3 سبات علموت ناي حدا 14 15 زعدمي منسي كومون حدا حونا اب سراح ناي كاميرا مسال نيرو እንዳخده مست ጉዳይ ምትእስሳር بزيبلو زموته كم قال باب مكتتال زموتو 3 سبات اب الصومون زي سمعنا እዚ ጉዳይ እዚ ኣዝዩ ኣሰካፍ እንዳኾነ ይኸይዳሎ ስድራቤታት በቡልክ ሽግሮም ክፈትሑ ይኽእሉ የለውን እቶም ደቆም ብዝገበርዎ ነገር ወይ ውን ደቆም ብዘለዎ ምትእስሳር ንስድራቤታት ውን ተሓደጋ እንዳመፀ ይኸይድ ከም ዘሎ ኣብ ሃገር ውን ኣዝዩ ኣዛራብ እንዳኾነ ይመጽ ስለዘሎ ነዚ ዝምልከት ስፍሕ ዝበለ መደብ ኣብቲ ናይ ዝሰሙን እዚ ኣክትዌልት መደብና ከነቀርብ ምዃንና እንዳሓበርና ኣብኡ ክከታተልዎን እቲ ክርከብ ዝከኣል ሓገዛትን እቲ ክገብርዎ ዘለዎም ነገራትን ኣብኡ ብዝርዝር ነቅርቦ ነገር ክሪእዎ እንዳ ዓደምኩ ናፍቲ ናይ ሎማዓንቲ ዜና መጽሔትና ካኣትየ ኣብቲ ቀዳማይ ኣርእስትና ከም ትቐጻለ ዝብሎ ወርብ ቀስ ክብል ክፍትኔ እቲ መቕልጣፍ ዝበሃል ዘሎ ተሓሳባት ብጽሑፍ መልክዕ ከይተዳለወ ስለተመጠቅርቦ እሞ ንገለ ሰባት ግን ንኽርድእዎ ይቕልጥፎም ስለዝነበረ ህድእ ክብል ክፍትኔ ምናልባት ምስ ጀመርካ እቲ ከይተረዳእካ መቕልጣፍ ብተደጋጋሚ ርኢቶ ዝወሃብ ዘሎ እሞ ስኽርሞ ፍትኔ ኣብ ዕለት 15 ዝወፀ ኣብ ናይ ሚግራሃውንስ ፈርከት ዌብሳይት እቲ ቅድሚ ሕጂ ዝገለጽናዮ ብስራሕ ዝምልከት መንበሪ ፍቃድ ምውሳድ ቅድሚ ሕጂ ሰባት ኣብ ዝዓዲ ዕቑባ ሓቲቶም ናይ ዕቑባ ኩነታቶም ብዙሕ ተነፂጉ ኣብ መጨረሻ ብናይ ስራሕ ፍቃድ ዝወስዱ ዝነበሩ ሰባት እቲ ዝሕተትዎ ዝነበረ መጠን ገንዘብ 13000 ነይሩ እዚ 13000 እዚ نبوزحات سبا نتتحط درجة سرح زخنة unqualified سرح ويكا أو qualified ديوب زبال نوعو نتي موددار عدل منتي كأبزن زلوا خسرحوا نعود بعدل زخلن لعلي تمرت زلوا مسوات كعدل زهبن تباهيلو خب على 1 أكتوبر عتحيزو تعصر 3 شح زنبرة نعم 26 شحن 500 سوسان حف كم زبالة زي مالت كا تتحط سرح زلوا سب كحدث كم زي الكوني مالتي هذا الشيء زي ናይ በሐቂ ኣሰካፍ ኮይኑ ብዛዕባኡ ገሊጾሞ ዘለው እንታዩ ሚግራሃውንስ ፈርከት ኣብ ዝሃብዎ መልሲ ብዛዕባ ነዚ ጉዳይ ዝምልከት ሓደ ካብቲ ከጋጥም ዝኽእል ዝበልዎ ብዙሓት ንኣብነት 20 ሚእታዊት ካብቲ ዝምልከት ኦልሬዲ ከማልእ ከም ዘይክእል በዚ ውሳኔ እዚ ክጽሎ ምዃኑ እዚ ማለት ከኣኒ ኮምፕሊተሪንግ ዘድልዮም ደሞዝኩም ክንዱዲ ኮነን ስዶዱ ዝብል መስርሕ ክውሉ ምዃኑን እዚ ከኣኒ ምድንጋይ ክፈጥር ምዃኑ ምኽንያቱ ሃንድሊንግ ስቲል ከናውሖ ከም ዝኽእል ሓደ እቲ ምኽንያት ዝገለጽዎ እዩ ካልኣይ ከኣኒ እቲ ነቲ ትሑት ስራሕ ሒዙ ዝነበረ ንዕድል ተኸዲዩ ንኣብዚ ዘለው ሰባት ስራሕ ክፈጥር ከም ዝኽእልን ንላዕለዋይ ደረጃ ትምህርቲ ዘለዎም ሰባት ግን እዚ ጉዳይ እዚ ክጸልዎም ከም ዘይኮነን ገሊጾም ኣለዉ ብሓፈሻ ከዓ ካብ ከባቢ 10% ዝኸውን በዚ ሓድሽ ውሳኔ ዝጽሎ ምዃኑ እሞ ከዓ እሱ ጥራሕ ዘይኮነ ብዙሕ ኮንትሮል ዝገብርዎ ነገር ክህሉ ምዃኑን ነዚ ነቲ ናይ ምድንጋይ በተሓደ ሸነኽ ጽልው በተሓደ ሸነኽ ከዓ ናይ ስራሕ ዕድል ምፍጣር ነቶም ትሑት እቶት ዘለዎም ሰባት
ካልኦት ኣብ ዝደለዎ ክሰርሕዎ ነቶም ሒዞሞ ዝነበሩ ከዓ ውፁእ ምባል ክህሉ ምዃኑ እቲ ፍቓዶም እንተደይ ኣማሊኦም ክንፀግ ምዃኑ ናቱ ሳዕቤን ከዓ እንታይ ምዃኑ ናይ ኣብ ሜግራ ኮንስፈርከት ብዛዕባ እዚ ጉዳይ ዝተሓተተ ካርል ቤክሲሎስ ከምኡ ኢሉ ከም ዝገለጸ ኣብዚ ናይ ትማሊ ዝወፀ ሪፖርት ኣሎ ኣብዚ ከዓ እቲ ናይ መልስ ይትራንደ ዝበሃል ናይ መልሲ ዓይነት እዩ እዚ ሜግራ ኮንስፈርከት ነቲ ዝወፀ ሕጊ ዝምልከት ዝሃብዎ መልሲ ኣብኡ ኣብቲ ሊንክ ንገብረልኩም ኣብ ታሕቲ ክህሉ እዩ ኣቲኹም ክትርእይዎ ኢኹም እዚ ብግብሪ እንታይ ማለት እዩ ብዙሓት ሰባት መንበሪ ፍቓድ ብስራሕ ዝወሰዱ እቲ ዝሰርሕዎ ዝነበሩ ስራሕ 13000 ደሞዝ ክኸውን ተባሂሉ ኣብ ከባቢ 14-15 ስጋዕ 25 ዝነበሩ ብምሉኦም እዚኦም ኣይክሕድስሎምን እዮም ማለት እዩ እንታይ ደኣ እዚ ደሞዝኩም እኹል ስለ ዘይኮነ ወይ ብኸምኡ እምፁ ወይ ክበሃል እዩ ስለዚ እንታይ ይብሉ ኣለዎ ሜግራ ኮንስፈርከት እቶም ሲሪየስ ዘይኮኑ ወሃብቲ ስራሕ ሕጂ እውን ፈሊጦም ነቲ ደሞዝ ሓፍ ከብልዎ ስለ ዝኽእሉ መንግስቲ ክቋፃፀሮ ክኽእል ኣለዎ ነዚ እውን ወረቐት ጽሒፎም ካብዚ ዕለት እዚ ደሞዞም ክንዲ ዝኾይኑ ኣሎ ክብሉ ምዃኖም ክንጽበይ ኣለና እዚ ከዓ ክንቋፃፀሮን ናይ ብሓቂ ነቲ ዝወፀ ሕጊ ብኢዳዙር ክሓልፍዎ ዝፍትኑ ነገራት ወሃብቲ ስራሕ ክህሉ ስለ ዝኽእሉ ነዚኦም ምክትታል ከድሊ ይኽብሉ ከማን ሓበሬታ ኣብዚ ትማሊ ዘውፅዎ ኣውፅኦም ኣለዉ ሕጂ እቲ ዝፅሎ ስራሕቲ ኢሎም ኣውፅኦሞ ዘለዉ እዚ እቲ ትሑት ኢንካም ዘለዎን ንኣብነት ኣብ ዓውዲ ሰርቪስ ኣብ ናይ ጥዕና ኣብ ኦምሶሪ ማለት እዩ ኣብ መሸጣ ኣብ ሕርሻ ኣብ ምስ ናይ ኣብ በረኻ ጫካ ወይ ከዓ ኣብ ዱር ዝስራሕ ስራሓትን ኣብ ናይ ዓሳን ምስኡ ዝተተሓሓዘ ሕፅር ዝበለ ሞያ ትምህርቲ ዝነበሮም ዓውድታት ዝሰርሑ ዝነበሩ ሰባት በዚ ጉዳይ እዚ ክፅለዉ ምዃኖም ኣብኡ ተዘርዚሩ ኣሎ እዚ ሕጊ እዚ ትግበር ካብ 1 ኦክቶበር እዩ ስለዚ ሰባት እቲ ጉዳይ ኮይኑ ስጋዕ ኣብ መጨረሻ በፂሑ ዝኸይድ ሓንቲ ከይገበሩ ፀኒሖም ኣብ መጨረሻ መጉያይ ክህሉ እዩ ማለት እዩ ካብዚ ከይወፃእና ከለና ምስኡ ተተሓሒዙ ዝኸይድ ዝበልናዮ ብጣዕሚ ኣሰካፊ ዝኾነ ነገር ሰብ ከኣኒ ነቲ ጉዳይ ብኣቓልቦ ክጥምቶ ዝግባእ እቲ ዝበሃል ዘሎ ናይ ኢሚግሬሽን ፖሊሲ ቁሩብ ትርር ምባልን ሕጂ ከዓ ከባቢ 100 ዝኸውን ናይ መጽንሕ ቦታ ወይ ከዓ እንታይ እዮም ድብል ደለው መንግስቲ ዝሃበና መምርሒ which is በብዝሕ ሰባት ናይ ምውፃእ ካብዚ ሃገር መስርሕ ንዑ ንምትግባር ክኸውን ተኾይኑ ሓደ ከባቢ 100 ዝኸውን ናይ መስጎጊ ወይ መጽንሕ ቦታ መሳገር ቦታ ቤት ማእሰርቲ ክንገብር ኢና ይዝበልዎ ኣሎ እዚ ቦታ መጽንሕ እዚ ከኣማኢት ዝኾኑ ሰባት ኣብኡ ዝሰርሑ ክቆፅሩ እዮም ስለዚህ ሕጂ ዝሓድሽ መምርሒ ዝተዋሃቦም ካብ መንግስቲ ናይቶም ኣብኡ ዝሰርሑ ኣብቲ ቤት ማእሰርቲ ወይ ከዓ መጽንሕ ቦታ ዝሰርሑ ድሕረ ባይታ ናይቶም ሰባት ኮንትሮል ምግባር ብመንግስቲ ተፈቂዱ ካብ ናይ ፖሊስ ሬጅስተር ኣክሰስ ተዋሂቦ ኩሉ ዝሰርሕ ናኡ ዝመጽእ ድሕረ ባይታዊ ፈተሻ ክግበረሉ ምዃኑን እሱ ተገይሩ ነቲ ስራሕ ይበቅዕዎ ደማ ይበቅዕዎን ተራእዩ ክኽየድ ምዃኑ ኣብዚ ዝወፀ ሓበሬታ ብዕለት 15 ስውን ዝወፀ ሓበሬታ ኣቕሪቦም ኣለዉ እዚ እንታይ ማለት እዩ ኣብዚ ቦታ እዚ ዝሰርሑ ተፈላለየ ቋንቋ ዝዛረቡ ሰባት ከድልይዎም ምዃኑ ርዲ እዩ ስለዚህ ከምቲ መእተው ድበልክዎ ቅድሚ ሕጂ ኣብ ከምኡ ዓይነት ስራሓት ተመክሮ ዘለዎም ወይ እውን ቋንቋ ሽወደን ክኢሎም ብብዝሒ ቋንቋ ዓረብ ፐርሺስካ ትግርኛ ሶማል ገለ ዝኽእል ናይ ዝተፈላለዩ ሃገራት ቋንቋ ዝኽእልካ ከም ሪሶርስ ክድለይ ስለዚህ ኣብ ከምዚ ከኣኒ ምናልባት ነቶም ኣብ ከምዚ ዓይነት ስራሓት ክሰርሑ ዝደልዩ ሰባት ካብ ሕጂ ክሓስቡሉን ከምኡ ዓይነት ስራሓት ክወፅእ ምዃኑን ንከምኡ ክንገብር ከለና ከዓ እዚ ናይ ድሕረ ባይታ ፈተሻ መንግስቲ ስለ ዝፈቀደልና ኣብ ጽቡቕ ግዜ መጽኢሎ ነቲ ጉዳይ ክንትግብር እንተኾይና እንታይ ዝብል ነቲ ዝተዋሃበና ዓብ ሕማም ናይ ሰባት ወል እቲ ናይ ስደተኛታት ኩነታት ስርዓት ምትሓዙ ዝበሃል ኣብኡ እንታይ ሬጉላር ኣደ ኢንቫንድሪንግ እዮም ድብሎ ንዑ ንምቁፅጻር ስርዓት ንምትሓዙ እዚ ኣዝዩ ጠቃሚ ምዃኑን ንዑ ንምግባር ከዓ እቶም ኣብኡ ዝቁፀሩ ሰባት ብቕዓት ዘለዎም ክኾኑ ከም ዘለዎም ዝብል ዘቕረቦ ሓሳብ እዩ
كله من البات كبعل أمريكا خب كندا أبسامر نبز زمزو تمهارو ديوم كالو ديوم كلهم فيزا زحتمو بفلاي فيزا اليوم نجر باسبورتهم كرير لهم ناب إمباس قريبهم باسبورت خريو لهم زبل زواج حق نيرو مزي مترارنا يما مرققات باسبورت من النادن زبل حجي نعو خطعم أنت تباهيلو أب حمش تبوتا أب نورز أمريكان أب كندا أب حمش بوتاتات كيدم كريلو زخولو باسبورتهم غيرهم كم زلوا زخاء نتوم ناوهم زموتو موخا نابش ودن كم زموتو بتمرت اليوم بخال زموتو تخول التاريفو نابز بوتاتات زخيدم بفلاي نتي باس كنترول بنجيزي أخبروا لز بهالبوتا 3 جولاي أبناء شودن كونسولات أب فانكوفر كندا 4 جولاي أب بريتش كولومبيا فانكوفر كندا يسون 5 سان فرانسيسكو بيركلي كاليفورنيا عندنا 7 جولاي يونيفرسيتي اوف كاليفورنيا لوس أنجلوس كاليفورنيا يو اس اي 11 جولاي كا برايس يونيفرسيتي هوستن تكساس ديبول يونيفرسيتي اب شيكاغو 13 زيوم ناب شودن كموصو زدلي سبات تمهارو اليوم قالوا اليوم باسبورتهم كرئين تدليم أبز بوتاتات زخيدهم كرئيو تدل ناب كله خيدهم ناب كله مجشاتات ناب تعبيت ختماتات كخدو زفت فترة حقوت قطات نعون مكلال تبهيلو بعد 16 لو ما عند زوج صوي أزون نزبو بزح سب لابزناتنا دملكوتو أي كلونيو جن إذا حبريتات زوج نخبز حكم مبالي نزخ أختم بوبون ما بوز تنكوف سبات تلو أبسامر كموت زبلو نابزي نخقات ممزخ النجار انتاي مخانة ممرحي كريئو اب تحت بلينكم قبر لكم هنا نناي لومي مدبنا زبالكو كوينو كمتي اب مأتو زبالكو اب نزاي زسومون زي اكتويلت مدبنا هاني خطكاتاتلو بزعبا زز كايد زلو ناي بزحات سبات زموتلو زلو ناي من اسيات اب قبن مأتاو سدرابيتاو متنخاف مسكومو نزي انتح قبري كال بمنقص ودن درجة انتهي يقبرالو بزحات سدرابيتات كأخمي جيرم نتقوداي كفتحوهم زغولو تشجيرم قانقان كله خناتاتن كبيدوهم نزيز ملكت نجر فقد صالي مستمو سدرابيتات مزملكتهم قالوت أكلات تزاراريمنا ناباهم كنبولس لزخونا أبزنا يسومن زي أكتويلت مدبنا خطكاتاتلو اندعدمكو نلو مزاوربكو أبزخودي سلام كنيات ناي سرحن مدبات تمرتن ወይ ከዓ ሞያ ክህልወኩም ትደልዩ ዶ እምበር ንጠለባት ምርካብ ስራሕ ሞያን ወይ ውን ትምርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም ኬርማ ሪክሪተሪ كبرات تقاتلتي نبتخ على كفالنا قد محلفنا أزجد حبريتا نباهم قبله سوقا هارموني ميديا نزلوا كلنا السوشيال ميديا كانالات أبحد أكيبون عهمون ريتو كتبوا حساب كتبوا مستدليو وكمون ليست نجبر علينا نسبات حبريتا قلتنا هنبتحلهم أبي ميلاتهم تزمت حبريتات كنسدلهم داخل كنتات نجبر علينا سوقا أبز ويلو زبل لينك بزلكم نعود أوياكم أتيهم تحبريتا وتصحفتوا ليهم كتب له تقول كومنت تدليهم قاله أو أتيخاون حاجز كجبر زدلون كجبر له زغلن ناب كله كانالاتنا بحد سير خدوا له زغل سلزغنا أو تويعكم أبز لينك زي ناب كل حبري تحت كودن بزعبكم حبري تحت بنان ريتو تبنان مستدليخا بوه تصفرنا هم تقولوا نحبركم فوتو حجي ناب قال أي كفال نايتر استنا كوس دوكمه